سلامن ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣቱ ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ኣብ ናይ ሓዳር ሂወት ንምንታይ ፆታዊ ርክብ ከም ዝቕንስ ክንርኢ ኢና። ናብ ሓዳር ሂወት ክንኣቱ እንተለና ብዙሓት ሰባት ፆታዊ ርክብ ምፍፃም ይቕንሱ እዮም። እዚ ዝኾነሉ ሰለስተ ዓበይቲ ምኽንያታት ኣለዉ ክንሪኦም ኢና። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካን ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ንሪኦ ናብ ሓዳር ሂወት ምስ ኣተና ፆታዊ ርክብ ምፍፃም ንቕንሰሉ ምኽንያት ኣብ ኣእምሮና PEA ዝበሃል ኬሚካል ኣሎ። እዚ ኬሚካል ምስ በዓልቲ ቤትና ኣፍቃሪትና ጥራሕ ወይ ድማ ፆታዊ ርክብ ምስ ንፍፅመላ ጓል ኣንስተይቲ ክንራኸብ እንተለና ጥራሕ ዝፍልፈል እዩ። እዚ ድማ ልክዕ ሓቢርና ክንከውን እንተለና ዝስምዐና ታሕጓስ ናይ ምንቕቓሕ ስምዒት ዝቆፃፀር ኬሚካል እዩ። ብጣዕሚ ደስ ይብለኩም እዩ። ነፍቃሪትካ በዓልቲ ቤትካ ነፍቃሪኺ ንበዓል ገዛኺ ክትረኽቢ እንተለኺ ካብ ጨጉሩኺ እስካብ ፅፍሪ እግርኺ ወይ ድማ እስካብ ፅፍሪ እግርኻ ዝስምዐኩም ታሕጓስ ዝቆፃፀር ናይ ኬሚካል ዓይነት እዩ። እዚ ኬሚካል እዚ ብጣዕሚ ሓይሊ ኣለዎ። እቲ ካሊእ ዘገርም ነገር ድማ እዚ ኬሚካል እዚ ን2 ዓመት ዝኣክል ምስ ልዕሊ ሓደ ሰብ ፆታዊ ርክብ ንፍፅም እንተኮይና ኣብ ኣእምሮና ምፍልፋል ደው የብል እዩ። ካብኡ እዚ ታሕጓስ ናይ ምንቕቓሕ ስምዒት ዝበሃል ነገር እውን ይጠፍእ እዩ። ዋላ ብድሕሪኡ ሓዳር እንተመስረትኩም እውን እዚ ኬሚካል ኣብ ኣእምሮና ምፍልፋል ደው ስለ ዘብል ምስ በዓልቲ ቤትና በዓል ገዛኽን ናይ ምንቕቓሕ ናይ ታሕጓስ ስምዒት ኣይህልወኩምን። ነዚ እዩ ድማ ብዙሓት ሰባት ኣብ ሓዳር ታሕጓስ ዝስእኑ ንፆታዊ ርክብ ቀዲሞም ስለ ዝጅምርዎ ቅድሚ ናብ ሓዳር ምእታዎም እዚ ኬሚካል እዚ ምፍልፋል ደው ስለ ዘብል ክሕጎሱ ኣይኽእሉን። ሰብኣይን ሰበይትን ኮይኖም እውን ሓቢሮም ኮፍ ኢሎም ሓቢሮም ደቂሶም እውን ዘይረኣዩ ብዙሓት ሰብ ሓዳር ኣለዉ። ስለዝኾነ ናይ ሓዳር ሂወትና ፆታዊ ርክብ ዝስእነሉ ታሕጓስ ንስእነሉ እቲ ቀዳማይ ምኽንያት እዚ እዩ። ስለዝኾነ ን2 ዓመት ዝኣክል ካብ ሓደ ሰብ ንላዕሊ ቅድሚ ሓዳር ፆታዊ ርክብ እንተዘይትፍፅሙ ይምረፅ። ኣብ መበል ካልኣይ ንሪኦ ምኽንያት ድማ ናይ ፆታዊ ርክብ ፍልጠትና እዩ። እዚ ብፍላይ ኣብ ደቂ ኣንስትዮ ዝረኣይ እዩ። ገና ናብ ሃይስኩል ክትኣትዋ እንተለኽን ናብ ወዲ ከይትቐርባ፣ ወዲ ከይተዘራርባ፣ ምስ ወዲ ከይትኾና ኣወዳት ተጠቒሞም ክገድፉኽን እዮም እንዳተባሃልክን ንኽትፈርሓ ትግበራ ኢኽን። ከምዚ ዓይነት ዘፍርሕ ነገር ይንገረክን እሞ ብዛዕባ ፆታዊ ርክብ ዝህልወክን ፍልጠት ብጣዕሚ ዝተጋገየ እዩ ዝኸውን። ብዙሓት ደቂ ኣንስትዮ ፆታዊ ርክብ ብጣዕሚ ዘፍርሕ፣ ብጣዕሚ ዘሕምም፣ ዝጎድእ፣ ዘሳቒ ናይ ደቂ ተባዕትዮ ታሕጓስን ዕግበትን ጥራሕ ከም ዝኾነ ንዓኽን ግና ጉድኣት ከም ዝኾነ እንዳሰማዕኽን ብምዕባይ ትፈርሕኦ ኢኽን። ኣይትሕጎሳሉን ኣይተዓግባሉን ብትኽክለኛ መንገዲ ኣይትርድኦኦን። ካብ ዝገርመኩም 70% ደቂ ኣንስትዮ ኣብ ሓዳር ሂወተን ብፆታዊ ርክብ ኣየዓግባን። ብተፃራሪኡ ድማ ንደቂ ተባዕትዮ ብጣዕሚ ዘዝናኒ፣ ዘድሊ፣ ዘሕጉስ፣ ዘዕግብ ኤክስፔሪንስ እዩ። ኣብ ፊልምታት ንሪኦ ኢና፣ ነንባዕልና ንዕልለሉ ኢና። ደቂ ኣንስትዮ ክሪኡ እንተለዉ ድማ ኤክስፔሪንስ ምግባር የሕጉሶም እዩ። ንደቂ ተባዕትዮ ዘፈራርሖም የለን። ከምዚ ትኾኑ ኢኹም ክሕመኩም እዩ፣ ሕማቕ እዩ፣ ደቂ ኣንስትዮ ክጎድኣኹም እዮም ዝብሎም የለን። ስለዝኾነ ድማ ንፆታዊ ርክብ ዘለና ፍልጠት ብጣዕሚ ዝተፈላለየ እዩ ዝኸውን። ንስኻትክን ክትርሕቆ እንተለኽን ደቂ ተባዕትዮ ንቐርቦ ኢና። ኣብ ቀረባ ግዜ ብዝተገበረ መፅናዕቲ 10% ደቂ ኣንስትዮ ኣብ መንጎ ፆታዊ ርክብ ስልከን ይሪኣየን ወይ ድማ ናብ ካሊእ ሓሳብ ይኣትዋ እየን። 35% ደቂ ኣንስትዮ ድማ ልክዕ ምስ ወድኣ ናብ ስልከንን ናብ ካሊእ ስርሐንን ይኸዳ እየን። ምንም ኢንጆይ ኣይገብራሉን። ነዚ እዩ ድማ ኣብ ሓዳር ዝፍፀም ፆታዊ ርክብ ብደቂ ተባዕትዮ መራሕነት ብደቂ ኣንስትዮ ድማ ተመራሕነት ዝውዳእ። ብዙሓት ደቂ ኣንስትዮ ብዛዕባ ናይ ፆታዊ ርክብ ሂወተን ክጥይቃ እንተለዋ ንሱ ይዓግብ እዩ፣ ኣነ ድማ ሰበይቱን ድየ ምንም ኣይብልን ኢለን ይምልሳ እየን። ነዚ እዩ ብዙሓት ደቂ ተባዕትዮ ኣብ ሓዳር ሂወት ኣንስቶም ካብ ፆታዊ ርክብ ከም ዝርሕቓ፣ ፆታዊ ርክብ ክፍፅማ ድሌት ከም ዘይብለን፣ እምቢ ከም ዝብላን ዝዛረቡ። ናይ ፆታዊ ርክብ ስምዒት ክለዓል ዝኽእል ፈለማ ብዛዕባ ፆታዊ ርክብ ትኽክለኛ ኣረኣያ ክህልው እንተሎ እዩ። ትፈርሕኦ ነገር ከመይ ክትናፍቆ ትኽእላ
ትፈርሕኦ ነገር ተሃድማሉ እምበር ፈፂምክን ክትቀርብኦ ኣይትኽእላን ስለዝኾነ ብዛዕባ ጾታዊ ርክብ ዘለክን ዝተጋገየ ኣረዳድኣ ከተመሓይሻ ኣለክን። ጾታዊ ርክብ ናይ ሓባራዊ ዕግበትን ታሕጓስን እምበር ንሰብኡት ግን ጥራሕ ዕግበት ታሕጓስ ዝህብ ኣይኮነን። ስለዝኾነ እንተተኻኢሉ ናብ ሓዳር ህይወት ክትኣትዋ እንተለኽን ብዛዕባ ጾታዊ ርክብ ዝተጋገየ ኣረኣያ ሒዝክን ክትኣትዋ የብልክንን። ብዛዕባ ጾታዊ ርክብ ዘለክን ዝተጋገየ ኣረዳድኣ ክትልውጣ ኣለክን። ምክንያቱ እንታይ እዩ? እዚ እቲ ካልኣይ ኣብ ናይ ሓዳር ህይወት ጾታዊ ርክብ ዘውሕድ እቲ ካልኣይ ምክንያት ስለዝኾነ እዩ። ኣብ መበል ሳልሳይ ንሪኦ ናይ ሓዳር ህይወትና ጾታዊ ርክብ ዝውሕደሉ ምክንያት ድማ ናይ ደቂ ተባዕትዮ ስንፈት እዩ። እዚ ድማ ብዝተፈላለዩ ሕማማት ንኣብነት ብሕማም ልቢ፣ ብሕማም ሽኮር ከምኡውን ብናይ ዕድመ ምድፋእን ምእራግን ዝመፅእ ዘይምንቅቃሕ እዩ። ኮይኑ ግና ሕማም ልቢ፣ ሕማም ሽኮር ካብ ጾታዊ ርክብ ከርሕቐኩም ኣይግባእን። እዞም ክልተ ሕማማትን ካልኦት ተወሰኽቲ ሕማማት ፈፂምኩም ጾታዊ ርክብ ንኸይትፍፅሙ ዝገብሩ ክኾኑ የብሎምን። ምክንያቱ እንታይ እዩ? እዞም ሕማማትን ካልኦት ሕማማት ዋላ እንተሃለወኩም እውን ጾታዊ ርክብ ምፍፃም ደው ክተብሉ ኣለኩም ማለት ኣይኮነን። ጾታዊ ርክብ ኣብ ዘይብሉ ህይወት ዝነብሩ ሰብ ሓዳር ከምኡውን ፍቁራት ድማ ዘይተደላይነት ስምዒት፣ ዲፕሬሽን፣ ጭንቀት ይስምዖም እዩ። ካብዚ ብተወሳኺ ድማ ጽምዋ ስምዒት ይሕዞም እዩ። ናይ ጽምዋ ስምዒት ድማ እቲ ቀዳማይ ናይ ጸቕጢ ደም ሳዕቤን እዩ። እዚ ድማ ኣብ ዘይ ዕድሜኻ ሞት እውን ከስዕብ ይኽእል እዩ። ብዙሓት ደቂ ተባዕትዮ ሓዳሮም ንዘይምፍታሕ ዝሙት ይጅምሩ እዮም። ብዙሓት ደቂ ኣንስትዮ ድማ ጾታዊ ርክብ ካብ ዘይብሉ ሓዳር ንምውፃእ ዝሙት ይጅምራ እየን። እዚ እስካብ መዓዝ ክኸውን ይኽእል? ንጾታዊ ርክብ ዘለና ኣረኣያ ብምምሕያሽን ህይወትና ቅልል ዝበለ ንክኸውን ብምግባርን ናብራና ክነመሓሽዎ ንኽእል ኢና። እዞም ቅድም ኢለ ዝፀዋዕኽዎም ሕማማት እውን ሙሉእ ንሙሉእ ካብ ጾታዊ ርክብ ንኽትርሕቑ ክገብርኹም ኣይግባእን። ዝሓሸ ፍልጠት ብምሓዝ ናይ ጾታዊ ርክብ ህይወትኩም ኣመሓሽዎ። ነዚ ኢለ ናይ ለማዓንቲ መደበይ በዚ ክዛዝም ካብ ናይ ለማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካዕን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ክትኮኑናን ከተተባብዑናን ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ተምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንመደብናን ንቻነልናን ንምዕባይ ስለዝሕግዘናን ናብ ብዙሓት ሰባት በፂሑ ብዙሓት ኣሕዋትና ተምህርቲ ንኽወስድሉ ስለዝሕግዘናን ሓሳብ ርእይቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።